ودخلت عامتين كله أديو سلز موتت أبا حقوق يعويوه هادي عليت كنا من قدي فتي زي تصبي عركي ركب بيتراش زبهال مسرح زفوتي تنكر خلوي كوغونو زي فلز نورا بيتراش حيزو زنورا حيال ناي فقر سئلن توهوان حيزو فتي زي قموتهم ناي حلو في هوتو مشترات كك علي يجمر حمت سئلون نفت فتيمه اي رغبون يزولو أبوت مرحو إذن إشي كلوي نزعرويان خقوتت قلوات سلازينورو تراي إذ بعلوانا بترقاقا وقعي تسنح ون أسحيتو كم زين كساقس مسرقا قطة نزخلوي نحادة تقعت منقدي كم قحاف درويوو منقد يغتل أقات أمخوينو حالن إشتي قلعا مزابو حقو بت منقد سون حلفي تسنحمو نتخلو خريقن كله بتعمي حزنلو نزن زمسل مسكناي كلوي انت عين تشكان سب كم زقورو خم زقل دما نبو حقو يحطو أبو حقو دما فلاندرز كاتلز بحال عينت كلو مقانون ملكو عريقها ولا نمأمان زخبر يكون كفتم هركوتات زبالو نايسرح أخلاقات اتقدماي مخانو ينقرو اتقولعا نزغلو بتعم سلز حزنلو كاموغو كأنش غمز قلوك قلب مقتاي نبو حقو حيزومون غزان خدو بزي مقرات إلومنو أبو حقوهم فقدن يقوينو بحاد حيزومون غزاي خدو كندز غورون كوكاوالاي غورلو دعنبر اتخلو لعلمت انتو قولي سلز نورا مغن غير لعقوا قنعي كالن نيلو تجنيقو نبو حقو انتاي تغير خمز حيش حطمو أبو حقوون إذا خلوزي مغو ترايزي كونس فقرن انكو كاونون كم تدلي نقرو نيلوون نتخيلو زنورو فقرن مرأي نفتج أكي خيدمو أغطلتن حرق انت تقيمو أو كسارو خاصو زغيل حابل مسال نقر حيزلو يمت إذان إشي قوت لزيقا بس ما تاو من قدي نزغيلو غتحوي آيلو تسفاب مقار أفتخلو فتسيمو تسفاي قرأتن كم زناله ببغرو تجيزي حلف مو نيلو مسابح حقوق أو تشاكا أوام نقورتن نعم أغل تقوشت أوانا عماوي لنا وتحن اندستغالو دما نتخيلو من كوخاوي قتل سلاناي نيلو انكوكاون كتتلن إزغالو ملؤ حوي أبو حقوقون نيلوون أديون نيلو مستاوس نخوون بيتراشيلو بشماشم يوتقلو كرم 10 عامت أديون نيلو بتعم حميمة نموتنا تداليت نيرا نبقى نيلو فتي مخاوقونو نخيفوليون عرسو خساو زغيل قال مسأتيتو أفتع علت موت كافت علت سوني دحر ولا عامتات حلفو دأمبر نيلون أبا حقون فتي ممتفلالي ما يفلطون نيلو عمت خاكلن كلو نايديو مغاور نخرئي أبا حقو حيزو يخيد نيرو أتا مساسال ساعات نيلو كاوديو زورسو فولي كإلت نيرو سئلي نيلو مسأل كفوتن كخيلن معاتيو جنسيلو زرخو قرش سلازي نورو مساب حقو نفتا وجد زنور سوات سبب مللاس معلتاون جرؤم سرحي مكرو نيرو جنت خرمتي نحيا لخمت سنكلو أبو حقو نيلو أو قرز نورت قوس لحويتا كتجوغروت جمرمو نيلو نايكلو بيتراش ترايزي كونس ناي أبو حقو حلفنت ونكشكا ميقداد عوجتن داقن زصنحو سرحات كلهم بعلي يسرحهم أبو حقو نخحوي كتحقو زي أبزل تسفاون إتاز تلمدت كاس عرز تسرحت نايكسادي هو أبو حقو أون نيلو حانتو بتقرولو عديو بيوتن كلا سألتا نحانتو أم سكيتش قنساتو مزراو من كيودقو اتوانا مكاري يغزو أمي متصمو نمنتاين مخفالكم زدونغو يحطم أبو حقو نيلو أقرو غوز قد أندحر وزحو قرشي سرحو سلازي نورو أو ساعاتو نمخفال كم ستجاقرو رديهم أو كرواقي زخم زخفلو ينقرو نيلو العليزي اتقازا خرين مخفال أدلا يزبال سرح خسرح مخاني ينقرومو اتبع القزا كالتفهم نخفلو فرارح ومخيد أزغط المعالتي نيلو اتاناي كروان زفوتي عركو ألويس كيلش مستخلو يخيد ألويس نيلو نبو حقون سنكت الساعن وقرشي تعم خمستج أنو غطر إنكلا نادرفت كندستغال أخت الزناقو عم تمكر أزغط النقوغن بليتو بيتراش قديموهم إنا نوحن نازللن نغلط يومي تسوم المنتاي بزنقوه زخمزنا بحلو كي تردوهم جن تقمتيلو ناقوين داقي واتسمو نفت عربيا بمزلال بقافو قوتاي جمر أبو حقو نيلو زغر إنكالو بتعمي قرم مقنعتو زو مخلات بتفترو مقوزات سرحتنياتات مخانو والايف للدعنبار بيتراش معارخ اندزي سرح زفوتو قوون فتجمي تتصبين حجت هاجاري بيتراش كده فقولو سلازغقل نيلو تتساخ تسحبينو نافتا قوشت كخيدن كلو أبو حقو من كي تتشنقه أو أقروز نورو قوسلنا تنكواخوه أو قزاي ترف بيتراش ننوح جزا سلز عرفه بتعم قلوتن ينيرو نيلو بيتراش حديقون خي تراي سندلدل ناله بزي مقرات يكوي نيرو اتنا مجمرات آزو تحوه نفتحت إنواتين سرح سنوره حاوبو أنا ألويس ويلياميو ويليام نايت استقبل صاي خفلمو نبيتراجون اتاغار نمغتات نغطعمو لوغام كم زداليو لي نغرو غندماتو لوغام بلصاي كخونن وعلون مملاس نالويس بدن بغيرو خمس سئلا نيلو قالي اتيمو ويليام اتلوغام كسرحن كلو نيلو دمان الويس كسئلا يخيد
نيلو نعلويس كسئلا نخيتنقسقس ولا ينقرد أمبر نسا خوفي لاختو علم من عقلي نوران كامريت شك العلاج ما نيلو تدرويلو مو كلتيوم مفتخواونا تقوايو مجوات يجمرو حوبا ويليام اتلوغا مساريح خود انكلو اتم كلت قلعت ملو سونتهم بچقا تشفينهم يمصو افتا سكند نساغن ابو ان الويس يمصمو بچقا بمجواتا نعا خونه نيلو يكوريلو من او كندو رجعيلو نغزا خودو سلازخونو نيلو چاو نختولو ينغرا تحريتي اتسترفت صوا نتون كالوت نورت تاقوشتنا مصحي قواي مخنياتو ندحر دات تصاو ساعاتو زيوصحيو اتوم سوات كاو سدرو تصاو مئزاز كقارص يخوليهم كلتيهم تحقاقيزوم كل تصاو صحيهم يودؤو نغزኦም እናቶ መለሱ ግን ብትማእኸል ከተማን ተሓልፉ ኣብቲ ግዜ ዘለዎ ካብ ዝበሃሉ ዓበይቲ ካቴድራላት ሓደ ይርኡ ኣብ ውሽጢ እቲ ካቴድራል ሓንቲ ኩሉ ሰብ ዝፎትያ ፍልይቲ ስእልላ ኒሎ ኩሉ ግዜ ኸሪኣ ዝደሊ ዝነበረ ግን ኣዲኡ ቅድሚ ሞታ ብጣዕሚ ትፎትያ ከም ዝነበረት ስለ ዝሰምዐ እዩ ኣብ ደገት ቤተ ክርስቲያን ድማ እታ ስእሊ ናይ ዝሰኣለ ሩበን ዓብዪ ሓወልቲ ነይሩ ኒሎ ኣብ እግሩ ኮይኑ ንዚ ሓወልትና ጠሞቶ ይጸንሕ ኣጋጣሚ ኮይኑ ኣብቲ ከባቢ ኣለዎ ካብ ዝበሃሉ ሃፋትምን ፍሉጣት ሰኣልትን ዝኾነ ኣቶ ግራንዴ ብኡን ተሓልፍ ንኒሎ ይሪኦ نتحولتي معرخ ندي تمسيتي تمتاخم زرع انا ورس لزستو علون بزعو استوسن حتتات نمحتات يمتيو روبن بيوت تزهل نيرومو كما غازول قلعت تقديشم غمز تمتولو تزفلت نيرو بطعم يحجز كخون نيرو زرو قصله بيلو اتو غراندي بزعوا ناي روبن حلوف نيلو قروتي كنغري يجمر روبن سئلوم نور سئلتات بطعم فلياتن سحاوتن ولا يكونوا دامبر لحليኦም وسان زنبره نسيو مخنياتو حدشت نجرات مسملاش حيال فقر نيرو زدولي نجرن كيسا قدما فتصيمو يعرف النيرو كناتو غراندي نيلو زنغرو نور تاريخن كيودأ حد ستيفن استوعاله كماتو غراندي افتخاو فلوت زخونه سالي كاوغاري ورد ستيفن مس غراندي زي ودادر سالاي ولا يكون حيال تعويت كنيرو افتو معلتو نسو ودو نتكنتيوا اتا وشت كاتيدرال زلا ناي روبن سئل نخريو حيزونا خدأ نيرو او وشت كاتيدرال اتيخا اتا سئل نمرأي بتعمل بزح قرشي حطو سلازنورو زغونه زوكا اتي يخل النيرو ستيفن عديموهم اتو غراندين نيلون ونفتو وشت بيت خريستيان ناس عوي اتيو نيلو اتا سئل تشفينا هلو زنورت مغارجات قلعو نخريو دحر عند تحاوينا تصبين كلوغن بيتراش اتا غارنا غوتته سيعو نفتو وشتي اتمو او وشت بيت خريستيان بزح نورت موداق يجمر نيلو نبيتراش حيزو خوت انتبل اتغشنا غوي مصمو اتزودقو نورت ناي بيت خريستيان قشي زقمطلو سلازنوره ليوايلون نيلو يبارو نيلو كوشت بيت خريستيان من كيتو غدو على يوصاد امبر مكرو غنا يجمر نيرو حد سكرام سوعي نو نيلو يقرمو نبيتراش كوسدو خمس دلي نغرو لكا از سكرام سوعي اما جمرا فيلمنا نبيتراش ونو خساب سحد قدقيتو اما قد درو وز خدا وديو نيلو فقدنيا سلازي نورا جن سكرام سو اي كراو صمو ات بيتراش تاسيرو لزنورا جمد بتيسو حيزو خيد ناتا اسيصنح كن اتو ويليام اسعتا مصيون نيلو يدحنمو ات سكرام سو اي بتخرا زغورو سونا طقمه نفرارح يصنح اتو غراندي متيو بترو قعتا خراي من طلمو دفينا مريت يودقو جنت سكرام باسي ودن حدا حوينا كشني كارح يزي مصمو ناتو غراندي وسيخكا تطون قبلو زموكرو كل مفرح يقتل جن بزح قف عز حلف بيتراش انا غوي متيو نتسكرام يدفقمو ندحريت وديق يموت اتعجرجر مستودئه اتو غراندي نيلونا بيتراش حزوم نغزو يملس نيلو نا اتو غراندي غزا بزتفلاليو بطعم دزولو سئلتات ولا ملئ يصنح على كلن تخرت استحاوتو جن اتو غراندي استساللا نيشتي قليل زالت سئلي انيرا اتو غراندي تاريخ تاسئل خنغرو يجمر قدم ممرو زنور كل ساعات بحانت خافتم تمهاروي استسالت سئلي انيرا اتا قلعه بتعمي يسفوت يانيره انكعب محورسبنا حدا هفتم سوأي ندخا غور حارستاي كمرعه فصيمو يفقدلو نيرو افت ساعات نسو انت قلعه زلصخ غورلا تزخل كم زمنه نيلو ينغرو نيلوون حنتنا عركو سألا سئل خمز نورتو حساو كافلو يخل تخوين حتيتو انا على ويستي الوا زنور سئلي ناتو غراندير او اتو غراندي خري انكلو بتعمي دنق ازن اشي قلعه كمز غير خسئل مقالو لعلمت ان يدنقو انت خونا جن بزح استرفو تمرت نيرو نيلو اتو غراندي خمهرني الو تسفا يكبر نيرو اتو غراندي فقادنيا يخون جن دما ساعات زي نوروم كخيدو ما اسكم زملس دما بعلونه يفلطن كسانسو زملس جن نيلو بزحجز تقمللو ستايل مسالو نقصلي نغرو قدمو ورقتن قرساسن محازو اتا سئلي كمي كمتخون قدمو رؤس خري اخم زلو دما ينغرو مان من كي تفلطو 3 عامت يحلف مو اتان اشي زنورت الويس عباي قال كوينا فرسن تتقالو نريا ابو اون نعمتات مسي مقراص دحر مسرحو افتخت ما خزلو وحدات هفاتم سوات حد يقون نيلوون ولا قمت يوسخ امبر ملكو عفت سيمو يتغيرن حزون او اغرنا يروبن حاول تخوفيلو سئلنا تلامامد ايو
ኣብቲ መዓልቲ ንሱ እቲ ንዓመታት ንጣልያን ከይዱ ዝነበረ ኣቶ ግራንዴ ይምለስ እሞ ኒሎ ኣብዚ ዓመታት እዚ ማንም ሰው ከስተውዕሎ ዝኽእል ዓብዪ ለውጢ ከም ዘምፅእ ይርኢ። ደስ እናበሎ ድማ ብከለር ምስኣል ክጅምር ከም ዝኽእል ነጊሩ ሒዝዎ ንገዝኡ ይኸይድ። ዝተፈላለዩ ብሩሻትን ብዙሓት ቀለማትን ብምቕራብ ከመይ ገይሩ ከለራት ከዋሃድ ከም ዝኽእል የምህሮ። ኣብታ ሰዓት ንሳ ኣቶ ግራንዴ ናብ ርእሱ ሓንቲ ፍልይ ዝበለት ሓሳብ ትመፀሉ። ዓመት ኣብ ናይ ክሪስመስ ግዜ ንኣቶ ሩበን መስታወሲ ክኸውን ሓደ ውድድር ይካየድ እዩ። ኣብቲ ውድድር ኣናእሽተይ ቆልዑት ዝተፈላለየ ስእልታት ስኢሎም ይመፁ። እቲ ሰዓራይ 1,000 ፍራንክ ጥራይ ዘይኮነ ዝሽለምስ ኣብቲ ናይ ኪነ ጥበብ ዩኒቨርሲቲ እውን ብነፃ ይኸኣቲ። ኣቶ ግራንዴ ኒሎ ኣብቲ ውድድር ሰዓራይ ናይ ምዃን ዕድሉ ልዑል ከም ዝኾነ ይነግሮ እሞ ኒሎ ብጣዕሚ ሕጉስ ኮይኑ ንገዝኡ ይኸይድ። ንገዝኡ እናተመለሰን ከሎ ኣብ መንገዲ ንኣለዊስ ይረኽባ እሞ እቲ ጽቡቕ ዜና ምስ ኣካፈላ ኣብ ናይ ግራንዴ ገዛ ብከለር ዝሰኣሎ ናታ ስእሊ የቐብላ። እዞም ክልተ ቆልዑት ካብ ንእስነቶም ጀሚሮም ብጣዕሚ ዝፋትዩ ዕርኽቲ ዋላ ይኹኑ ዳ እምበር ኣቦኣን ኣለዊስ ካብቶም ውሑዳት ሃፋትም እቲ ዓደ ካብ ዝቕየር እንዳሓር ጓሉ ምስቲ ድኻን ወለዲ ዘይብሉ ኒሎ ጊዜ ክትሕልፍ ፈጺሞ ይፍቕደላ ነይሩ። እንተኾነ ግን ክልቲኦም ብምስጢር ምርኻቦም ፈጺሞም ኣይቋረጹን። እቲ ምሸት ንሱ ክልቲኦም ንፒትራሽ ሒዞሞ ኣብቲ ጫካ እናተንቀሳቐሱ ሰርከስ ይርእዩ እሞ ቀስ ኢሎም ናብኦም ይቐርቡ። ኣለዊስ ነቶም ናይ ሰርከስ ሰባት ተደኒቓ ክትሪኦም እንከላ ኒሎ እቲ ናይ ስእሊ መሳርሒ ኣውፅኡ ነቶም ዝሪኦም ነበሩ ነገራት ምስኣል ይጅምር። እዚ እንትገብር መጻኢ ክትነግር እትኽእል ሰበይቲ ብርሕቐት ትሪኦም እሞ ብጣዕሚ ተደኒቓ ናብኣ ንኽቐርቡ ትነግሮም። እታ ሰበይቲ ኢዶም ሒዛን ንደቓይቕ ድሕሪ ምጽናሕ ብዛዕባኻ ብጣዕሚ ጠንካራን ፍሉጥን ሰብ ክትከውን ኢኻ፣ ስራሕኻን ፍቕርኻን ድማ ናይ ብዙሓት ሰባት ህይወት ክቕይር ኢላ ትነግሮ እሞ ቀለበት ተቐብሎ። ኒሎ እዚ እንታይ ማለት ምዃኑ ስለ ዝተረድኦ እታ ቀለበት ናብ ናይ ኣለዊስ ተጻውዕቲ እያ። ድሕሪዚ ክልቲኦም ምስቶም ሰርከስ እናተጫወቱን እናሳዕስዑን እንከለዉ ብጣዕሚ ይደኽሞም እሞ እንከይተፈለጦም ድቃስ ይወስዶም። ፒትራሽን ከይተረፈ ኣብቲ ቦታ ሰላማዊ ፍቕሪ ይረክብ። ግን ኣብ ዝቕፅል ንግሆ ኣቦኣና ኣለዊስ ሙሉእ ለይቲ ንኣለሻ ድሕሪ ምሕዳር ኣብኡ ከም ዘላ ሰሚዑ ንኽወስዳ እናጎየ ይመጽእ። ኒሎ ኣቦኣ ክረጋግዕ እናሞከረ እታ ስእሊ ክስእላ ከም ዝደለየ ነጊሩ ክሪኦ ከበርሱ የውፃእ። ኣቦኣ ግን ምንም የተገደሰን ደጊሙ ናብ ጓሉ ንኸይቐሩ ነጊሩ ድማ እታ ስእሊ ናብቲ ሓዊ ይደልያ። ኣለዊስ እውን ቦቦኣ እናተጎተተት ቅድሚ ምኻዳ እታ ወዲቓ ዝነበረት ስእሊ ተልዕላ። ኒሎ ንገዝኡ እናተመለሰን ከሎ ምስ ኣቦኣና ኣለዊስ ደጊሙ ይራኸቡ እሞ እታ ዝሰኣልክያ ስእሊ ብጣዕሚ መፅሊኢት ነይራ። ግን ሰበይተይ ስለ ዝፈትየታ ካብኻ ክትገዝኣ ትደሊ ኢሉ ሓንቲ ክባር ወርቂ ሳንቲም ይህቦ። ኒሎ እታ ሳንቲም ዋላ ብጣዕሚ ኣድልያቶ እንተነበረት እታ ስእሊ ንኣለዊስ ዝሃባ ውህብቶ ስለ ዝነበረት ከምዘይትሽየጥ ነጊሩ ከይተቐበለ ይተርፍ። ኣቦኣና ኣለዊስ እውን ምንም እንከይመሰሎ በልበል ናብ ጓለይ ከይትቐርብ ኢሉ ደጊሞ ጠንቂቑ ይሰዶ። ኒሎ ንገዝኡ ጥራሕ ጅቡኡ ክምለስ ምዃኑ ምስ ኣስታወሰ ግን እታ ሳንቲም ዘይምቕባሉ ከተዓሶ ይጅምር። ግን ድማ ምንም ኣይመሰሎን። ምክንያቱ እታ ዓለም ፍሉጥ ሰኣላይ ዝኾነሉ ግዜ ክመጽእ እንከሎ እታ ስእሊ ንሳ ብጣዕሚ ክባርያ ክትከውን ኢሉ እዩ ዝኣምን ነይሩ። ኣለዊስ ሰዓት እዚ ነታ ስእሊ እናርአየት ብዘይምቁራፅ ትበኪ ነይራ። ኣዲኣ እውን ንባዓታ እናሓሰሰት ነቦኣ ከምትዛርቦን ነገራት ከም ዝመሓየሹና ነገረት ክተጽንሐና ትሞክር። ድሕሪ ዘዲኣ ንኣለዊስ ናብ ኣቦኣ ትኸይድ እሞ ኒሎ ካብ ቁልዕነቱ ጀሚሩ ጥዑይ ቆልዓ ከም ዝነበረን ስድርኡ ንምሕጋዝ ብዘይምቁራፅ ከም ዝሰርሕን ኣብ ሕማቕ ስራሕ ከም ዘይርከብን ተስታውሶ። ኣብ ልዕሊ እዚ ንሳ ንዕኡቶ መርዓ ንኣለዊስ ክትወልድ እንከላ ከም ኒሎ ዝበለ ካብ ሰው ዘይሓልፍ ድኻ ከም ዝነበረ ተስታውሶ። ግን ኣቦኣና ኣለዊስ ኣነ ሃፍታም ናይ ምዃን ዕላማ ኣይነይርኒ ንሱ ሰኣላይ ናይ ምዃን ዘይረብሕ ሕልምን ዝሓልን ቆልዓ ጓለይ ይህብን ኢሉ ድማ ይቃወማ። ድሕሪ ዝተወሰነ ግዜ ኣለዊስ ልደታ ተኽብረሉ መዓልቲ ቀሪቡ ስለ ዝነበረ ኣቦሓጉኡ ንኒሎ ሒዝላ ክኸይድ ዝኽእል ግብቶ የዳልየሉ። ኒሎ ብጣዕሚ ሓዚኑ ናብ ኣቦሓጉኡ ይቐርብ እሞ እቲ ዓመት ንሱ ከም ዘይኸይድ ይነግሮ። ኣቦሓጉኡ እቲ ታሪክ ምስ ሰምዐ ንኒሎ ናብ ውሽጢ ገዛ ሒዝዎ ይኣቱ እሞ ኣቦኣና ኣለዊስ ሕማቕ ሰብ ኣይኮነን። ንጓሉ ብጣዕሚ ስለ ዝጭነቕን ዝሐሸ ህይወት ስለ ዝደልን እዩ ከምዚ ገይሩ ኢሉ ንኒሎ ንኸይጸልኦ ይነግሮ። ኣብ መወዳእታ ሰባት ንባዕልና ሃፍታምን ድኻን ኢልና ዋላ ንፍለድ እምበር ሓደ መዓልቲ ናብ ፈጣሪ ክንምለስ ኢና። ኣብቲ ቦታ ንሱ ማዕረ ኮይና ስለ ንርከብ እዚ ኩሉ ንነብሮ ዘለና ህይወት ሕልሚ ጥራይ ምንባሩ ክርድአና ኢሉ ንኒሎ ይነግሮ። ናይ ኣለዊስ ልደት ንሱ ዘይተረኸበሉ ዋላ ይከበር ዳ እምበር እቲ ምሸት ቀስ ኢሉ ብመሽኮታ ይመጽእ እሞ እታ ብሓጉኡ ዝሰርሐላ መጻወቲት የርያ። እቲ ምሸት ንሱ እንኳዕ ተወለድክ ኢሉ ኣብ ገጻ ስዒሙ ዋላ ንገዝኡ ይመለስ ዳ እምበር እዚ ተግባሩ እዚ ማዕረ ክንደይ መዘዝ ከም ዘምፀሉ ፈጺሙ ይፈለጠን። ማእኸልቲ ለይቲ ናይ ኣቦኣና ኣለዊስ ገዛ ባርዕ ይለዓል እሞ ነበርቲ ታቑሸት ኣቦሓጉኡ ንኒሎን ከይተረፈ ተሓጋጊዞም እቲ ሓዊ ንምጥፋእ ይጓየዩ። እዚ ሰብኣይ ሓሚሙን ደኺሙን ዋላ እምበር ኣብ ማእኸል ለይቲ ኣውያት ክሰምዕ እንከሎ ተሲኡ ብዘይ ዕረፍቲ ምስቶም መናእሰይ ማይ እናተቐባበለ ይሓድር።
ቁሸት ሙሉእ እትሓውን ምጥፋእ እናተቃለሰት ዋላ ትሕደር ዳኣምበር እቲ ንጉሆ ንሱ ካብቲ ገዛ ዝተረፈ ብዙሕ ኣይነበረን። ጽቡቕ ነገሩ ግን ናፍቶም ዝተረፉ ናይ ኣለዊስ ገዛውቲ እቲ ሓዊ ይሸገረን። ንኔሎን ኣብ ሓጉኡን ገዛ ዘካርዮም ሰብኣይ ናይ ቀረባ ዓርኩ ነቦኣ ንሉዊስ ስለ ዝነበረ ናብኡዝኑ ይቐርብ እሞ ኒሎ ናብ ጓሌይ ከይትቐርብ ስለ ዝበልካዮ እዩ ለይቲ ምድሪ ሓዊ ናብ ገዛ ካእቲልካ ኢሉ ሕማቕ ሓሳብ ናብ ርእሱ የእትይሉ። ኣቦኣ ንኣለዊስ ኣብ መጀመርያ ኒሎ ከምዚ ዓይነት ተግባር ይገብር ኢሉ ፈጺሙ ይኣመነን ነይሩ። ኒሎ ኣብ ዝሓለፈ ምሸት ናብቲ ገዛ መፂኡ ከም ዝነበረ ክፈልጥ እንከሎ ግን ክጠራጠር ይጅምር። ንኣለዊስ ኣይትርእን ስለ ዝበልኩኻ ጥራይ ዲኻ ከምዚ ጌርካ እናበለ ድማ እታ ንኣለዊስ ሂዋ ዝነበረ ባምቡላ ናብ መሬት ደርቢዩ ብእግሩ ረጊጹ ይሰብራ። ኒሎ ከረድኦም ዋላ ይሞክር ዝሰምዖ ዋላ ሓደ ሰብ ይረከበን። ድሕሪ ተጋጣሚ ንሱ ካብ ኒሎ ፀባ ክገዝእ ዝደሊ ዋላ ሓደ ሰብ ይነበረን። ህይወት ኣመናት ከውዶ ስለ ዝነበረት እውን ዊልያም ክንዲ ዝተኻእሎ ብዙሕ ፀባ ካብ ኒሎ እናገዝአ ክሕግዞ ይሞክር ነይሩ። ኣብ ተመሳሳሊ ሰዓት ኣብ ሓጉኡ ንኒሎ እቲ ሓዊ ንኸጥፍእ ሓያል ቁረብ ዝነበረሉ ሰዓት ወፂኡ ልዕሊ ዓቕሙ ስለ ዝሰርሐ ኩነታት ጥዕንኡ ካብ መዓልትና መዓልቲ እናኸፍአ እዩ ዝመፅእ ኣሎ። ኣብ መጨረሻ እውን ኒሎ ፀባ ከብፅሕ ወፂኡ ሎ ዝነበረ መዓልቲ በይኖ ገዛ ይመወት። ኒሎ ካብ ብሓጉኡ ወፃኢ ቤተሰብ ይነበሮን። ተኻትም ስለ ዝነበሩ እውን ነበርቲ ጣቁሸት ብዛዕባኦም ኣይተገደሱን። ኣብቲ ቀብሪ ስነ ስርዓት ኣብ ሓጉኣ ንኣለዊስ ዊልያም ጥራሕ እዩ ነይሩ። ዊልያም ንኒሎ ኩሉ ግዜ ዝሕግዘሉ ምክንያት ነዲኡ ንኒሎ ብጣዕሚ ይፎትያን የድንቐን ስለ ዝነበረ እዩ። ኣብ ሓጉኡ ካብ ኣዲኡ ዝተጻሕፈ ደብዳቤ እውን ገዲፍሉ ነይሩ። ምንባብ ክጅምር እንከሎ ኣዲኡ ኣብ ሓጉኣ ክትሕግዝ ዕድልን ከይረኸበት ብምትራፋ ይስምዓ ካብ ዝነበረ ጣዕሳ ሓሊፉ ንኒሎ ዝነበራ ፍቕሪ ኣዝዩ ልዑል እዩ ነይሩ። ኒሎ ዝተወለደሉ መዓልቲ ኣብ ህይወታት ዝበለፀ መዓልቲ ከም ዝነበረን ምስኡን ምስ ኣቦ ሓጉኡን ኣብ ገምገም ባሕሪ ኮፍ ኢላ እተን ጃላውን ሓለፋታት ትርኢ ከም እትምነን ግን ድማ ትዕድል ንሱ ከይረኸበቶ ምሟታ ልዕል መጠን ከም ዘሕዘናን ጽሒፋ ነይራ። ሕዚ ዊልያም ዝንከባኸቦ ሰብ ስለ ዘይብሉ ምስ ዊልያም መፂኡ ክነብር ተስፋ ይገብር ነይሩ። ግን ኒሎ ልዕሊኡ ዝገብሮ ውሳነ ነገር ነይርዎ። እቲ ዓመት ሓንቲ ግዜ ዝካየድ ውድድር ቀሪቡ ስለ ዝነበረ እቲ ሰዓራይ ንሱ ከም ዝኸውን ርግፀኛ ንምዃን ግድን ብተደጋጋሚ ክላመድ ነይርዎ። ድሕሪ ብዙሕ ምልማድን ፈተናታት እውን ንሱን ሉዊስን ናብቲ ሰርከስ ከይዶምሎ ዝነበሩ ምሸት ብዝረአዮ ምስሊ ስእሊ ክስእል ይውስን። ንመዓልታት ብዘይ ምቁራፅ እናሰኣለ ድሕሪ ምቕናይ እታ ስእሉ ትውዳእ እሞ ናብቲ ምዝገባ ቦታ ክኸይድ እንከሎ እቲ ምዝገባ ተወዲኡ ይጸንሕ። እቲ መዝጋቢ ናይ ኒሎ ስእሊ ክሪኣ እንከሎ ግን ብጣዕሚ ተደኒቑ። እዚ ዝመስል ፎቶማ ክሳተፍ ኣለዎ ብምባል እውን ምዝገባ ወዲኦም እንተነበሩ ናይ ኒሎ ስእሪ ንኽእትያ ፍቓደኛ ይኸውን። ግን እቲ ምሸት ንሱ እቲ ጨካን ገዛ ዘካርዮ ሰብኣይ ይመጽእ እሞ ክፍሊት ይሓትት። ኒሎ ካብ ናይ ቦሓጉኡ ቀብሪ ካብ ዝምለስ ሰሙን ኣይመልኦን። ትረፍ ገዛ ክራይ ክኸፍል ዝብላዕ ምግቢ ንምርካብ ብጣዕሚ ተጸጊሙ ዘሎ። ግን እቲ በዓል ገዛ ብዛዕባኡ ምንም ኣይተገደሰን። ኣዲኡ ንኒሎ ገዲፋሉ ዝነበረት ስእልታት ዝመልአ መጽሓፍ ከም ክፍሊት ይምንጥሎ እሞ ቀልጢፉ ካብቲ ገዛ ንኽወፅእ ይእዝዞ። ዝቕፅል መዓልቲ ኣቦኣ ንኣለዊስ እቲ ዝተቓጸለ ገዝኡ ደጊሙ ንኽሰርሖ ንብረት ክገዝእ እቲ ንኽእክቦ ነዊሕ ግዜ ወሲድሉ ነበረ ቅርሺ ኣውፂኡ ናብ ዕዳጋ ይኸይድ። ኒሎ እውን ንኣፍ ደገ እቲ ካቴድራል ገስጊሱ ይመጽእ። ምክንያቱ ኣብቲ ውድድር ዝሰዓሩ ሰባት ዝሽለሞ ሽልማት ዝንገረሉ ዕለት እዩ ነይሩ። ኣጋጣሚ ኮይኑ ሓንቲ ንእሽተይ ባኒ ናብ መሬት ትወድቕ። ኒሎ ከልዕላ ኢዱ ክሰድድ ክብል ግን ሓንቲ ትወፅእ ዝነበረት ሰበይቲ ረጊፃታ ትሓልፍ። ኒሎ የማን ፀጋም ግልጽ ኢሉ ማንም ሰብ ከም ዘይርእየሉ ርግፀኛ ድሕሪ ምዃን ይልዕላ እሞ ፍርቃ ንኸሎ ፒትራ ሸውህ እታ ፍርቂ ድማ ንባዕሉ የልዓ። ኣብ መጨረሻ ድሕሪ ብዙሕ ትፅቢት እቲ ውድድር ይጅመር። ኣብ ሰዓት እዚ ኒሎ እቲ ውድድር ሰዓራይ ምዃን ናይ መጨረሻ መማረፂ እዩ ነይሩ። እንድሕር ዳኣ ስዒሩ 1,000 ፍራንክ ክወሃቦ እዩ። ናብቲ ናይ ስእሊ ትምህርቲ ቤት እውን ከኣትዩ ኩሎም ችግራቱ ድማ ባዕሎም ክፍትሑ እዮም። እንድሕር ዘይስዒሩ ግን ህይወቱ ናብ ዝኸፍአ ብርኪኣ ክተመርሕ ተመሊሱ ዝኸዶ ገዛ ንባዕሉ የብሉን። ግን ብዝሕዝን መንገዲ ውፅኢት እቲ ውድድር ከምቲ ዝተፀበዮ ኣይነበረን። ካብቶም ዝበለፁ ዝተሰኣሉ ስእልታት ናይ ኒሎ እኳ እንተነበረት እታ ሰዓሪት ዝተባሃለት ግን ናይቲ ከንቲባ ስእሊ እያ ነይራ። እቲ ሰዓራይ ሮበርት ዝበሃል ወዱ ነቲ ተሳኢሉ ናይ ከንቲባ ኣይተኢለኩም ብዙሕ ኣይክገርመኩምን። እዚ ኩሉ ነገር ከዓ ኣቐዲሙ ዝተወሰነ ነገር እዩ ነይሩ። ናይ ኒሎ ፍልይትን ብዙሕ ትርጉም ዝነበራን ስእሊ ኣብቲ ውድድር ናይ ምስዓር ዕድል ኣይነበረን። ኣቶ ግራንዴ እቲ ውፅኢት ዘይፍትሓዊ ምዃኑ ዋላ ይፍለጥ ዳ እምበር ንኒሎ ክገብረሉ ዝኽእል ዋላ ሓንቲ ኣይነበሮን። ኒሎ እዚ ክሰምዕ እንከሎ ልቡ ይስበር። እቲ ፍሉይን ተወዳዳሪ ዘይብሉን ክእለቱ ፍትሓውነት ብዘይፈልጡ ደያኑ ኣብ መሬት ተቐቢሩ ተሪፉ። ኒሎ ካብቲ ካቴድራል ወፂኡ ዝምለሶ ገዛ ስለ ዘይነበሮ ኣብታ ከተማ ሓያል ቁርና ኣቑሑ ምንቅስቓሱ ይቕፅል። ግን ፒትራሽ ኣብ ሓንቲ ቦታ ጠጠው ኢሉ እሞ ብተደጋጋሚ መንብሑ ይቕፅል። ኒሎ እንታይ ከም ዝተፈጠረ ንምርኣይ ክቐርብ እንከሎ እቲ በረድ ፍሒሩ ብጣዕሚ ብዙሕ ቅርሺ ዝሓዘት ንእሽተይ ካብ ቆርበት ዝተሰርሐት ካራጢት ይረክብ። ኣብ ልዕሊኣ ተጻሒፉ ዝነበረ ሽም ናይ ኣቦኣ ንኣለዊስ ስለ ዝነበረ እቲ ቅርሺ ንምምላስ ናብ ገዛኣ ኸይዱ ማዕፂኡ ይኹሕኩሕ።
ኣዲ ኣነ ኣሎዊስ ተቕበሎ እሞ ነታ ሰራሕተኛ ንኒሎ ዝኸውን ብዙሕ ምግቢ ተዳልት ነግራ። ኒሎ ርግዕ ብዘለ ድምፂ ኣቦ ኣነ ኣሎዊስ ኣብ ውሽጢ ገዛ ተሃልዩ ይሓትት። ግን ኣቦ ኣነ ኣሎዊስ ንግሆ ንብረት ክገዝእ ንዕዳጋ ኢሉ ምስ ወፀ እቲ ሒዝዎ ከይዱ ነበረ ቅርሺ ጠፊእዎ ክእልሽ ከም ዝወፀን ከም ዘይተመለሰን ይነግርኦ። ኣዲ ኣነ ኣሎዊስ እዚ ክትርኢ ከላ ብጣዕሚ ትድነቕ። ኒሎ ጥዑይ ቆልዓ ምዃኑ ዋላ ትፍለጥ ዳ እምበር ክንድዚ ዝኣክል ቅርሺ እናርአየ ስሱዕ ኮይኑ ንባዕሉ ሒዝዎ ዘይምጥፍኡ ብጣዕሚ የገርማ። ብጣዕሚ ተሓጒሳ ተሓቕፎ እሞ ነታ ንኒሎ ምግቢ ጠቕሊላ ተምፅሉ ነበረት ሰራሕተኛ ጠጦ ተብላ። ኒሎ ሎማዓንቲ ምሳና ይክሓድር ናብ ምንም ኣይኸይድን ኢላ ድማ ትነግራ። ኒሎ ንኣሎዊስ ንፔትራሽ ዝኸውን ፀባ ንክተምፅሉ ይሓታ እሞ ንሳ ክትከይድን ከላ ነዲኣ ነቦ ኣነ ኣሎዊስ እቲ ቅርሺ ዝረኽቦ ፔትራሽ ምዃኑ ንክተስታውሶ ይነግራ። ኒሎ ንፔትራሽ ሓዲግዎ ክኸይድ ከም ዝሓስብሎ ትፈልጥ እሞ ንስኡ ንክፀንሕ ሰብኣያ ምስ መፀ እውን ኩሉ ነገር ከም ትነግሮን ተረድኦ። ንኒሎ ዝቕየር ክዳውንቲ ክተምፅሉ ናብ ውሽጢ ክትኣትን ከላ ግን ኒሎ ከይተሰምዐ ካብቲ ገዛ ይወፁ እሞ ሓያል በረድ እናወረደ ዋላ እንተነበረ ካብቲ ጎደና ናበይ ከም ዝኸይድ ዘይፈልጥ ምጓዓዙ ይቕፅል። ኣዲ ኣነ ኣሎዊስ ናብቲ ክፍሊ ተመሊሳ ኒሎ ከምዘየለ ክትርኢ ከላ ንገዝኡ ከይዱ ዝኸውን ኢላ ትሓስብ። ግን ንሳ ኮነ ኣሎዊስ ኒሎ ገዛ ከምዘይብሉ ምንም ኣይፈልጣን። ብዙሕን ከይዶም ገ ኣቦ ኣነ ኣሎዊስ ርእሶ ድኒኑ ንገዛ ይምለስ። ሰወይቱ ብዛዕባ ኒሎ ክተዛረቦ ዋላ እንተደለየት ብዛዕባ ተዘጥፍኦ ቅርሺ ጥራይ ኣመና ተጨኒቑ ስለ ዝነበረ ክሰምዓ ከም ዘይደሊ ይነግራ። ፔትራሽ ኣብ ውሽጢ እቲ ገዛ ክሪኦ እንከሎ ጎቲቱ ንደገ ከውፅእ ይዳሎ እሞ ሳላት ከሉ ንሱ ቅርሹ ከም ዝተረኸበን ኒሎ ዋላ ብጣዕሚ ድኻይ ቆልዓ ይኹን ዳ እምበር ዋላ ሓንቲ ሳንቲም ከየጉደለ እቲ ቅርሺ ከም ዝመለሰሉ ንሰብኣያ ትነግሮ። ኣቦ ኣነ ኣሎዊስ እዚ ክሰምዕ እንከሎ ብጣዕሳ ይወሓጥ። ግን በዚ ሰዓት እዚ ኒሎ ኣብ ደገ ሓያል ቁሪ እናወቕዖ ብጣዕሚ ነዊሕ ግዜ ሕሊፉ እዩ። ሓደ ግዜ እናወደቐ ተመሊሱ እናተስአን ሰንደልደል እናበለን ምጓዓዙ ቅፅል ይሞክር። ስድራኣን ኣልዊ ምግቢ ተቐሪቡ ንድራር ዋላ ተዳልዮም እንተነበሩ ክብልዐሎም ይከኣለን። ብዛዕባ ኒሎ ምሕሳብ ከቋርፁ ይከኣሉን። ኣብታ ሰዓት ንሳ ግን ስራሓ ክትስእን ከም እትኽእል ዋላ እናፈለጠት እታ ሰራሕተኛ እቲ ሓቂ ክትዛረብ ትውስን። ቅድሚ መዓልታት እቲ ገዛ ክቃፀል እንከሎ ዋና ገዝኡ ንኒሎ ኣብ ውሽጢ ደቂሱ ሽጋራ ናት ክኸሪኦ ነይሩ ኢላ እቲ ኣብ ልዕሊ ኒሎ ተደርብዩ ዝነበረ ገበን ናቱ ከም ዘይኮነ ግልፂ ትገብሮ። ኣቦ ኣነ ኣሎዊስ እዚ ክሰምዕ እንከሎ ንኒሎ ብጣዕሚ ይሓዝነሉ። ንኽእልሹ ናብቲ ዝነብረሉ ዝነበረ ገዛ ይኸይድ። ግን እቲ ገዛ ጋሒሉ እዩ ዘሎ። ምክንያቱ ናይ ኒሎ ንብረት በቲ መካሪኡ ተወሲዱ ነይሩ። ኣብ መጨረሻ ኒሎ እውን እቲ ንፋስ ልዕሊ ዓቕሚ ኮይኑዎ ወንእስሒቱ ናብ መሬት ይወድቕ። ኣቦ ኣነ ኣሎዊስ ደወል ወቂዑ ንኩሎም ነበርትታ ቁሸት ይእክቦም እሞ እቲ ሓቂ ነጊሩ ንኒሎ ንኽእልሽዎ ይነግሮም። ብዙሓት ነበርትታ ቁሸት ሓዊ ሒዞም ናብቲ ጫካ ዋላ እትዩ ዳ እምበር ሰንኪቲ ሓያል ንፋስን ዝወርድ ነበረ በረድን ክረኽቦ ይከኣሉን። እቲ ንፋስ ቁሩቴ ክረጋጋዕ እንከሎ ወዲቑ ዝነበረ ኒሎ እውን ይትስእ እሞ ቅስ እናበለ ናብታ ቁሸት ብምእታይ ኣብ ኣንጎሎ እቲ ካቴድራል ይዕርፍ። ኣብ መጨረሻ ጨኑ እናሰዓበ ፔትራሽ ይረኽቦ እሞ ብሓደ ኮይኖም እንከይተረኣዩ ናብቲ ካቴድራል ብዳሕረዋይ ማዕጾ ይኣትዩ። እቲ ቀሺ ኣብቲ ከባቢ ስለ ዘይነበረ ኒሎ እታ ሩበን ዝሰኣላ ፍልይቲ ናይ ኢየሱስ ክርስቶስ ስእሊ ንምርኣይ እቲ መጋረጃ ይቐልዖ። ግን ጸልማት ስለ ዝነበረ ዋላ ጥቓኡ ዝነበረ ሽምዓ ልዒሉ እቲ ስእሊ ብንጹር ክርአዮ ይከኣለን። ፀሓይ ክትበርቕ እሞ እቲ ስእሊ ብግልፂ ንኽርእይዎ ኒሎና ፔትራሽ ኣብ ማእኸልቲ ቤተ ክርስቲያን ኮፍ ኢሎም ይጽበዩ። ዋላ ሓያል ቁሪ እንተነበረ ኒሎ ከጽበ ይመርጽ። ኣብ ቅድሚ ተቐሚጡ ብዝነበረ ሽምዓ ክመውቕ እናሞከረ ድቃስ ይወስዶ። ኣብ ሕልሙ ይወግሕ እሞ ፀሓይ ብርሃን ናብ ውሽጢ እቲ ቤተ ክርስቲያን ክኣቱ እንከሎ እታ ኢየሱስ ክርስቶስ ካብ መስቀል እናወረደ ሩበን ዝሰኣላ ፍልይቲ ስእሊ ይርአ። ግን ማንም ከይተጽበዮ እታ ስእሊ ዝሰኣሎ ሩበን እውን በስማተኛ መንገዲ ናብ ቅድሚ ይመጽእ። ሩበን ኒሎ ስእለይ ከመይ ርኢኻ ኢሉ ይሓቶ እሞ ፍልይቲ ምዃና ምስ ነገሮ ሩበን እውን እታ ኒሎ ዝሰኣላ ናይ ሰርከስ ስእሊ ብጣዕሚ ከም ዝፈትያ ይነግሮ። ናይ ኒሎ ስእሊ ብጣዕሚ ፍልይቲ ምዃና ይነግሮ። ካልኦት ሰባት የድንቑኻን ዋላ ሰዓራይ ትበሃል ዳ እምበር ስእልኻ ኣብቲ ምሸት ካብ ዝተሰኣሉ ብዘበለፀት እያ ነይራ ኢሉ ይነግሮ። ሩበን ኣዲኡ ንኒሎ ንዝኾነት ሜሪ ብደንቢ ገይሩ እዩ ዝፈልጣ ነይሩ። ኣብ ዓለም ካብ ዝፈለጡን ጎበዛት ኣርቲስታት ሓንቲ ምንባራ ድማ የስታውስ። ኒሎ ብሂወት ምንባሩ ቅፅል ስለ ዘይደለየ ምስ ሩበን ክኸይድ ከም ዝደሊ ይነግሮ። ሩበን ዝፎትየኒ ሰብ የብለየን ኢልካ ዲኻ ትሓስብ ኢሉ ይሓቶ እሞ ካብ መሬት ኣልዒሉ ንሓደ ቦታ ሒዝዎ ይኸይድ። ድሕሪ እዚ በስማተኛ መንገዲ ኣዲኡ ትመጽእ እሞ ኒሎ ናብ ጉዮ ኸይዱ ይሓቕፋ። ኒሎ ኣዲኡ ሜሪ ማዕረግ እንዳይትፈትዮ ከም ዝነበረት እናስተማቐረ እውን ኣብ ሕልሙ ኩሎም ነበርቲ ቁሸት ሞይቱ ረኺቦሞ ናይ ቀብሪ ስነ ስርዓት እናካየድሉ ይረአዮ። ኣብ መጨረሻ እቲ ቀብሪ ኣቶ ግራንዴ ይመጽእ። ኣብቲ ውድድር ትኽክለኛ ሰዓራይ ኒሎ ከም ዝነበረ ነቶም ካልኦት ዋላ እምኖም ኦሮማይ ዶንጊ ከም ዝመጽእ ይዛረብ። ኣዲ ኣነ ኣሎዊስ እውን ናይ ኒሎ ትኽክለኛ ሕሉፍ ክትንትን ትጅመር። ኣዲኡ ንኒሎ ሓደ ፍሉይ ተፍቅሮ ፍሉጥ ኣርቲስት ነይሩ። ክሳብ ሎማዓንቲ ማንም ሰው ይፈልጦ ነይሩ። ግን እቲ ኣርቲስት ንሱ ኣቶ ግራንዴ ኢልያ ትዛረብ እሞ ኣብቲ ትኽክለኛ ዓለም ብዙሓት ሰባት ናብ ውሽጢ እቲ ቤተ ክርስቲያን ኣትዮም ንኒሎ ክፅውዕዎ እንከለዉ ካብቲ ሕልሙ ይነቅሕ።
أبو أنا ألويس نيلو خمريت العلي حق فمو نزحلفو طفاءاتاتو يكرتاي حتو أفتا ساعات نساقن أتو غرانديلي متسمو نايتو ددر سعري مخانو نجيرو ميداليو إيهو كم تو حلمي زرع أخوة متي خاد حكي ندي سيل غمزم هاركيا تستاوس دويلونا أتو غرانديلي حتو لك أتو غرانديل أبو نيلو يو أديو نيلو زخونت ميري ناي أتو غرانديل تمهاريت كوينا أفغراو ركب ننوح جيزات سنحيا جنكت أنسن كلا أتو غراندي كاوتغا قولعت أنيش توايلو نخي وارد أتو قداي مستر جيرا خمزة رفتو أدي أن ألويس تمسكر أتو غرانديل زخول عمتات كونغوانا زغرو زنور قولعا ودو خوين زخصرحون كلو نفت أرنا مسجن النار أناون فيلمنا يودا بوغني كعسرته ويق حلفه نسخون كعسرته كدي كتويقهم أو كومنت صحفوا لي بخالوت فيلمتات لقي مناقصان رقب حساوري إيتخم كفال channelنا سبسكرايب فيديوهاتنا دما لايك مالكي ترسعو سنايت عنحيت